ሰላም ተከታተልቲ AJB ቻነል ከመይ ቀኒኹም ንሎሚ እምበር ብዛዕባ RCC መዓዝ ዝኣተወ ኣፕሊኬሽን የጻፍ ከም ዘለዎ ክንርኢና እታ ቀዳሚት ንሪኣ ብዛዕባ ናይ ዘግነት ኮይኑ ካልኣይቲ ኻኒ ብዛዕባ ናይ ሰብ ሓዳር ማለት መርዓ ሳልሰይቲ ድማ ብዛዕባ ስደተኛ ክንርኢና እታ ቀዳሚት ንሪኣ ከዓ ናይ ዘግነት ዘመልከቱ እያ ክሳብ ጥሪ 29 ናይ 2022 ዘመልከቱ AOR ከም ዝተሰደደሎምን እቶም ዘይመጾምካ ወይ እቲ ዘመልከትዎ ወረቐት ጎደሎ ኣለዎ ወይ ከዓ ዝተሓላለኸ ዝኸውን AOR ኣይመጾምን እዩ እቶም AOR ዝመጻኩም ከዓ ሕዳር 3 ክሳብ ሕዳር 9 ናይ 2019 ዝኣተወ ወረቐት ይጻፍ ከም ዘሎን ኣብ ድሕረ ገጽ ናይ RCC ሓቢሮም ኣለዉ ተኻለይቲ ከዓ ናይ መጻምዶም ዘምጽኡ ዘለዉ እቶም መጻምዶም ዘምጽኡ ዘለዉ ማለት ናይ መርዓ ከዓ ዳርጋ ኩሉ ኣፕሊኬሽን ካብ ዕለት 8 መጋቢት ክሳብ 14 መጋቢት ናይ 2020 ዘሎ ከም ዝተጻፈፈ ሓቢሮም እታ ሳልሰይቲ ከዓ ናይ ስደተኛታት ኮይኑ ናይ መዓስ ዕለት የሳልጡ ከም ዘለዉ ብልክዕ ስለዚ ይፍለጥ ኣብቲ ቀደም ኣትዮም ዝሪእዎ ዝነበሩ ክርዩ ከም ዝኽእሉን እቶም ከመይ ጌርካ ኣፕሊኬሽንካ أبي بتحي خمسة لو تريو زيت فلتقا channelنا هجيك تريوكم يا جي نبتي الحركات كبلوكم يا إذا كم تريوا أتيك عندي ويب سايت ناي كنداي مالتيو so أبي تحت مزينا check your application status كن بلنا مناتو process نبي بتحي كم زلو كن رئيس لازخنا so أبي مزينا check your application status بدهروم what did you apply for انت عن بروسيس ابلاي غيركا مالتي سو تسكبركم ود سدتኛ ስለሆነ ስደተኛ አብንጋብር ሬፊጂስ በደሮ ኮንቲኒው ነብላ ደሮ ኮንቲኒው ባላ አብ ስደተኛ ታን ግሩፕ 5 ስፖንሰርሺፕ አግሪመንት ኮሚኒቲ ስፖንሰርሺፕ በልምዲ ናይ ቸርች ካለ ዘሎ ማይቲው ሶ አብዚ መጺና ክላይንት አፕሊኬሽን ስታቱስ ሱራላ ያማው ናንጥውቃ ሶ አብዚ ንጥው በደሮ ነቲ terms and conditions accept ንገብሮ accept ከም ንገበርና ይኻ ኣብዚ መጺና ክሊክ ንገበር በድሕሪ ኮንቲኒው ንብላ ማለት እዩ ድሕሪ ኮንቲኒው ምባልና ኣብዚ ዝመጸና እንታዩ identification type ይብለና ኣሎ so identification type እዛ ቀዳሚት እንታይ ዝብልና ዘላ client ID number ወይ ድማ unique client identifier which is UCI number ያ እቶም approve ምስተባልኩም UCI number ይወሃበኩም እዩ ሰውቶም approve ተባልኩም 11 ቁጽሪ ከም በ11 ያ ትጅምር ከማን ባጊርኩም ክትቀሙ ትኸሊኦም ብዙሕካ ደጨንቀ ይብሉን እንታይ ካብ ንዓት ተቀሙታን ከይጠፋኩም application number ክትቀሙ ትኸሊኦም application number እንታዩ application number case number ወይ ድማ ብልምድቲ file number ንብሎ ማለት እጂ ከም ንፈልጦ file number ካብ እንታይ ዝጀምር بليتر G ዝጀምር capital G ንገብሮ G ንገብር ንኣብነት 000 maybe 2525 just randomized ትውቀስ ኣለኹ ሕራይ ምክንያቱ ፐርሰናሊ ጉዳይ ኣብዚ ክነቐምጥ ኣይንኽእልና ማለት ግን ከመይ ከም ትገብሮ ከሪእኩም ንኹም ስለዚ ደለኹ so ኣብዚ family number sorry family name ክንገብርና family name ካብዚ ናይ መኒው ናይቲ ስፖንሰር ዝግበረሉ ዘሎ ሂሳብ so ኣባ ሓጉኡ ናቶ ማለት so maybe ሓጎስ ኮነ ኸሊ ሓጎስ ንገብሮ ማለት እዩ ሓጎስ ድሕሪ ምግባርና እቲ ኣመልካቲ ወይ ድማ ኣፕሊካንት ከም መዓዝ እዩ ተወሊዱ ኣብዘን ነጽሕፍ ብልክዕ ማለት እዩ maybe let ሽዱሽተ ወራ ሽዱሽተ maybe 2022 እንተኾይኑ ክልተ ሻሕ ወርግላ ክንገበ ንኽእልና ክልተ ሻሕ ተወሊዱ ሰብ ክንገበ ንኽእልና so ክልተ ሻሕ ተወሊዱ እዚኻ እቲ ኣመልካቲ ኣበይ ተወሊዱ ኻን ኣብዚ ነእትዋ ማለት እዩ so ኣበይ ተወሊዱ maybe ኤርትራ ክኾን ይኽእል ኤርትራ ኢትዮጵያ ሱዳን ኣብ ካልእ እውን ክኾን ይኽእል ስሕና ኤርትራ ክንገብር ኢና so ኣብዚ መጺና ኤርትራ نالكم إيرتران كبرا درجة مقبرنا
أتي بملو تي ريزالت أتي أبليكيشن ناتكابي بتحالو مقاس أتيو ميديكال تباهل كان رأي تباهل كان حنزاب ميديكال تباهل كان كلها أبسي تشيك مسكبركا مالتيو إتهم كتوعو خاز خلو أكل دي كتوعو خاخ اليوم حنزاب لك بنا إثيوبيا أنت خيدنا لابنت تشيك مسكبركا أو ميديكال ريزالت تلا أخي الكارلو زبلا بزي مزاكا سمقنا يتصوعو خان حتى كبرت خليكم دولا بالكم أو ميديكال ريزالت مزين ناس لازلو كبرتو لكم حتى وانت خليكم مالت جاي زغون استقبل نقر أبزي وساني يستوهبو بمولو أبزي سوهب كمتي ناي كالا ناي مرعا ويرما ناي زقنتا يكون مشالو بكل معبولا يمزاكم مني كن بستغالة مدن تحابرتا كسريو تخليكم مالت أبزي أبزي جانا كونتينو كنبلاينا داري كونتينو مسبالنا ملسا يمزنيو ريخم try again لاتنا هناتو تقاقر مالوكم لاتنا نو تقاقنا ريكونا مالت راندم نمبر سلازي غمتنا لكا قوصر سلازي غمتنا ملسي غمتنا يقلني ناتكم قن مساخم زلوها بلكا أبز مستأتوون بساقة ديقنا سرانيو تاقت كبر تقوليكم بملؤو أبز مستأتوكمو أتي ملسي بلكا غمتزالكم يهارا نزيه يمثل نزيقونو حتو نزهلوكم كا أبكم من صحافيكم أبكت علي رغبنا. Ciao.